ሰላም ሰላም ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ሰላም ኣምላኽ ይብዝሓልኩም። ሰላም ወርሓት ይግበረልኩም። እግዚኣብሔር ብምሕረቱ ይብጻሕኩም። እግዚኣብሔር ሰናይ እዩ፣ ምሕረቱ ኸ ንዘለኣለም ይነብር እሞ ንዕኡ ክብሪ ይኹኖ። ኣሜን። ኣብቲ መጨረሽታ ሓደ ደቂቕ እዛ ስብከት እዚኣ ክውድእ ከለኹ ንሕሙማት፣ ማእሰርቲ ንዘለዎም፣ ንጭኑቓት ይረድእ እግዚኣብሔር። ህያው እዩ፣ ኣይተለወጥን። እቲ ኣብ ምድሪ እስራኤል ብስጋ መጺኡ ሕሙማት ዝፍውስ፣ ምዉታት ዘተስእ፣ ለምጻማት ዘንጽህ፣ ኣጋንንቲ ዘውፅእ ዝነበረ የሱስ ኣይተለወጠን ኢሎም ንዝኣምኑ የሱስ ሕጂ እውን ይገብር እዩ። ብስሙ ፈውሲ ኣሎ፣ ተኣምራት ኣሎ እሞ ኣብቲ ሓንቲ ደቂቕ ክተርፋ ከሎ ንሕሙማት ክጽልየ። ሕጂ ግና ቤዛነት የሱስ፣ ማእከላይነት የሱስ፣ ጥብቅነት የሱስ ብዝብል ኣርእስቲ ክንምሃር ኢና። እንታይ ኢለ? ቤዛነት የሱስ፣ ማእከላይነት የሱስ፣ ጥብቅነት የሱስ ኣብ መጽሓፍ ቅዱስ ክንርኢ ኢና። የሱስ መጀመርያ ተበጅዩና፣ ምስ ተበጀወና ኸ ምስ ኣምላኽ ክዓርቀና ማእከላይ ኮይኑ፣ ድሓርከ ከም ገለ እንተበደልና፣ ከም ገለ ሓጢኣት ተገበርና ኸ ምስ ተዓረቐና፣ ሕድገት ሓጢኣት ምስ ሃበና፣ ጠበቓ ኮይኑ ድማ ኣብ ቅድሚ ኣምላኽ ይጣበቐልና። ቤዛነት፣ ማእከላይነት፣ ጥብቅነት የሱስ ክርስቶስ። ንጸሊ። ቅዱስ ሰማያዊ እግዚኣብሔር፣ ስለ ህያው ቃልካ፣ ስለ ሓቂ ቃልካ ተመስገን። ካብ ዘለኣለም ዘለኣለም እቲ ቅዱስ ስምካ ይባረኽ። ሕጂ ድማ በዚ ቅዱስ ቃልካ ንህዝብኻ ብርሃን ከተብርሃሉ፣ ሓይሊ ክትቦ፣ ንምእማን ክትድግፎ፣ ካብ ጸልማት ዝወፀሉ መንገዲ ከተርእዮ፣ ወንጌል ክርስቶስ ክበርሃሉ ይጽሊ ኣለኹ። በጃና ዝሓለፍካ የሱስ፣ በጃና ዝሓለፍካ የሱስ፣ ሽምካ ብሩኽ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ስም ኣሜን። ሓደ በጃ ኩሉ ሞይቱ። በጃ ዝብል ቃል ኣክንዲ ማለት እዩ እሞ ኣብ ወንጌል ዮሃንስ ምዕራፍ 11 ቀያፋ ከይተረድኦ ሓደ በጃ ኩሉ እንተሞተ ይሓይሽ ኢሉ። ዮሃንስ 12 ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ ኢሉ ከዓ ባዕሉ ጎይታ የሱስ። ካልኣይ ቆሮንጦስ ምዕራፍ 5 ኸ ሓደ ሞተ ካብ እንብል፣ ሓደ በጃ ኩሉ ሞተ ካብ እንብል ኩላቶም ምስኡ ሞይቶም ማለትና እዩ ከዓ ኢሉ። ከንብቦ ዶ? ስምዑ፣ ቤዛነት የሱስ፣ ማእከላይነት የሱስ፣ ጥብቅነት ጠበቓ ኮይኑ ድማ ሰለስቲኡ ከርእየኩም እያ መጽሓፍ ቅዱስ። እሞ ብወንጌል ዮሃንስ ክንጅምር፣ ድሓር ናብ ሮሜ ከይደ ከንብበልኩም እየ። ወንጌል ዮሃንስ ምዕራፍ 11 ከይተረድኦ ብኣፉ ተዛረበ ሓደ ሰብኣይ ኣሎ። ንህልኽ ኢሉ ተዛረቦስ ትንቢት ኮይኑ ተረኺቡ። ወንጌል ዮሃንስ 11 እንታይ ኢሉ? ኣብ ቁጽሪ 47 እቶም ሊቃውንቲ ካህናትን ፈሪሳውያንን ከዓ ዋዕላ ኣኪቦም፣ እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ጠዋያት ክንዲ ጽቡቕ ዝገበረ፣ ንኣልኣዛር ክንዲ ዘተስአ፣ ኣታ ጠዋይ ስኻኸ ጥዑይ ዲኻ? ስኻኸ ንጽቡቕ ክፉእ፣ ንመሪር ጥዑም ትብል ትኾንካ ወይ ንርእስኻ፣ ንብርሃን ጸልማት ትብል ትኾንኪ ወይ ንርእስኺ፣ ወይ ንርእስኻ። ራእይዎ፣ ንኣልኣዛር ክንዲ ዘተስአ፣ ኣነ ትንሳኤን ህይወትን እየ ኢሉስ ንኣልኣዛር ትንሳኤን ህይወትን ምዃኑ ኣርእዩ። እዚኦም ከ መራሕቲ ሃይማኖት እኮ እዮም ዝበሃሉ። ብዙሕ ተኣምራት ይገብር ኣሎ። እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ። ፖለቲከኛታት እንድሕሪ መንእሰያት ናብ ብርሃን መጺኦም፣ ኦይ ስልጣንና ከሕድጉና፣ ኣታ ጥፉእ ምስ ሓቂ ክትጻረር ክትብል ናብ ሸይጣን ከይድርብየካ እግዚኣብሔር፣ ዋላ በዓል ስልጣንኩም፣ ዋላ መራሕ ሃይማኖትኩም፣ ዋላ መራሕ ሃገርኩም ትጠፍእ። ክንዲ ጽቡቕ ጽቡቕ ድዮም ዝገብሩ ዘለዉ ወይስ ሕማቕ? የጥዕዩ ድዮም ዘለዉ ወይስ የኽፍኡ? የባላሽዉ ድዮም ዘለዉ ወይስ የዕርዩ ኢልካ ሓተት። ናብ ወንጌል ናብ ክርስቶስ መጺኡ መንእሰይ ጥዕዩ እምበር ከፊኡ ድዩ? እታ ጓልሲ ተኣሪማ እምበር ተበላሽያ ድያ? ጠዋይ ኣእምሮኻ ጥዕዮ። ምስ ስልጣንካ ተሓሒዝካ ነቲ ሓቂ ክትጻረር ኣይትንበር። እወ ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ ሽሙ እኮ ሊቀ ካህናት ናይ ምን? ናይ እግዚኣብሔር ሊቀ ካህናት። ክርስቶስ ካበይ መጺኡ? ካብ እግዚኣብሔር። ክርስቶስ ከ እንታይ ይገብር ኣሎ? ግብሪ እግዚኣብሔር። እሞ እዚኦም ናይ እግዚኣብሔር እዮም። ንእግዚኣብሔር ዘይውክሉ፣ ንእግዚኣብሔር ዝወከሉ ዝመስሉ ሓሰውቲ ሊቀ ካህናት እኮ እዩ ነይሩ በታ ዓመት እቲ። በዛ ዓመት ሊቀ ካህናት ዝነበረ ንስኻትኩም ገለ እኳ ኣይትፈልጡን ኢኹም ኢልዎም ነቶም ኣኼባ ዋዕላ። ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም። በታ ዓመት እቲኣ ሊቀ ካህናት ነበረ እሞ የሱስ በጃ ህዝቢ ክመውት ከም ዘለዎ ተነቢዩ እምበር እዚ ዝበለስ ካብ ልቡ ኣይኮነን። ዘገርም እዩ። ከይተረድኦ፣ ከይተረድኦ። ዘሕዝን። ወንጌል ዮሃንስ ከየሱስ ባዕሉ እንታይ ኢሉ? ካብ 12 ምማቱ ንኽመውት እዩ መጺኡ፣ በጃ ሰብ ክሓልፍ እዩ መጺኡ የሱስ። እሞ ባዕሉ ከ እንታይ ኢሉ ብዛዕባ ርእሱ? ኣብ 12 ቁጽሪ፣ እንታይ ድዩ ኢሉ? ቁጽሪ 32፣ ኣነ እውን ካብ ምድሪ ልዕል ምስ በልኩ፣ ስቕለቱ እዩ ዘመልክት ዘሎ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ክብሪ ንስሙ ይኹን። ምስኡ ክንስቀል፣ ምስኡ ክንመውት፣ ምስኡ ክንቅበር፣ ምስኡ ክንትስእ፣ ህያዋን ክንከውን። ምስኡ እንተዘይኮይንና ህያዋን ክንከውን ስለ ዘይንኽእል ናብኡ ስሒቡና። ኣብ ሮሜ ብዛዕባ ቤዛነት ናይ ክርስቶስ ከ እንታይ ይብል? ሮሜ ሳልሳይ ምዕራፍ፣ ሮሜ ሳልሳይ ምዕራፍ ቁጽሪ 23፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። ሓጢኣት ክብሪ ኣምላኽ እዩ ዘስእነካ። ካብ እግዚኣብሔር ክብሪ ክትርሕቕ እዩ ዝገብረካ ሓጢኣት። ክፉእ እዩ ሓጢኣት። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ባዕሎም ክገብርዎ ዘይክእሉ ስለ ዝኾኑ ብጸግኡ ይጸድቁ። ንዑ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት፣ ንዝገበርናዮ ሓጢኣት እግዚኣብሔር ይዕገስ እምበር ሸለል ዝብል ከይመስለካ። ናብ ንስሓ ዶ ትመጽእ እዛ ጓለይ፣ ናብ ንስሓ ዶ ይመጽእ ዝወደይ እናበለ ይጽበየካ ኣሎ። ብሓጢኣትካ ባህ ዝበሎ ዝመስለካ እንተሊኻ ተጋጊኻ ኣለኻ፣ ተጋጊኺ ኣለኺ። በቲ ቀደም ብትዕግስቲ ተዓጊሱ እዩ። ብትዕግስቲ ኣምላኽ እተገብረ ሓጢኣት መን ዝገበሮ? ኣነ፣ ንስኻ፣ ንስኺ። ይሕለፍ እንታይ ማለት እዩ? መዓልቲ ተዓጊሱ ንመዓልቲ ንስሓ ይጽበ፣ ዕድመ ይህብ። መዋእል ንፍስሓ፣ ዕድመ ንንስሓ። ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ። እንታይ? ኣምላኽ ጻድቕ እዩ። ቅኑዕ ፈራዲ። ንሓጢኣት ሸለል ዝብል ከይመስለካ። ወዲ ዓይኒ መዓር የብሉን፣ ሌላን ጉለለን ኣይፈልጥን እዩ። ጽድቁ ምእንቲ ኸርኢ፣ ቅኑዕ ፈራዲ ምዃኑ ኣብ ወዱ በትሪ ናይ ሓጢኣት፣ መቕጻዕቲ ናይ ሓጢኣት፣ ንስኻን ኣነን ዝገበርናዮ ሓጢኣት ክፈርድ ኣበይ? ኣብ ወዱ ፈሪዱ። ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ፣ መተዓረቒ በጃ ኢሉስ መተዓረቒ ኸዓ፣ ማእከላይ መተዓረቒ፣ ቅድም ኣብ መስቀል በጃ፣ በጃ ድሓርከ መተዓረቒ፣ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን ካብ እምነት የሱስ፣ እምነት ተዋህዶ፣ እምነት ኦርቶዶክስ፣ እምነት ከኒሻ ኢሉካ፣ እምነት ጴንጤ ዋላ እምነት ገለ ኢሉካ፣ እምነት የሱስ፣ ብየሱስ ብምእማን። ስምዓታ፣ ካብ እምነት የሱስ ንዘበሉ እውን ከጽድቕ። ሕጂ ኣበይ? ኣብ ዘመን እዚ ጽድቁ ክገልጽ እዩ። ነቶም ዝኣምንዎ ጽድቁ ይገልጸሉ፣ ብርሃኑ ይገልጸሉ። ኣሜን። በጃ ድሓርከ ማእከላይ ዓራቒ። በጃ ሓንቲ ጥቕሲ ክጠቅስ። በጃ ካልኣይ ቆሮንጦስ ምዕራፍ 5። ኣብ ካልኣይ ቆሮንቶስ ምዕራፍ 5 እንታይ ኢሉ መሲልኩም? እዛ በጃ ትብል ድማ ኣብኡ ክንሪኣ ቅድም። ሓምሻይ ምዕራፍ ቁፅሪ 16፣ 15። ድሕሪ ሕጂ እቶም ዘለው ብእምነት ዘለው ብክርስቶስ ነቲ ምእንትኦም ዝሞተን ዝተንስአን እምበር፣ ምእንታኸ ዝሞተ ዝተንስአ መን እዩ? ክርስቶስ እምበር፣ ንርእሶም ምእንቲ ኸይነብሩ፣ ከም ፍቓዶም ምእንቲ ኸይነብሩ፣ ንፍቓዱ፣ ንሓሳቡ፣ ንመንገዱ ክእዘዙ፣ ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ምስ በለ እንታይ ኢሉ? ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጦን ኢና። ንክርስቶስ ከዓ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ግና ከምኡ ጌርና ኣይንፈልጦን ኢና ኢሉ። ሰሚዕኩም ዶ? ድሕሪ ሕጂ እቶም ዘለዉ እቲ ምእንትኦም ዝሞተ እንተንስአን እምበር ንርእሶም ምእንቲ ኸይነብሩ በጃና ሓሊፉ ክርስቶስ ዓራቒና ኮይኑ፣ ቅድም በጃ፣ ድሓር ማእከላይ ዓራቒ፣ ድሓር ከ ጠበቓ። እምነት ብክርስቶስ ምስ ገበርና፣ ንክርስቶስ ክንስዕብ ብመንፈስ ቅዱስ ዳግም ብመንፈስ ኣብ ውሽጥና ንክርስቶስ ምስ ተቐበልና፣ ክግዛእካ ኢልና ርእስና ምስ ሃብና፣ ብድሕሪኡ ሓጢኣት ተገበርና፣ ጠበቓ ኮይኑ እዩ ኣብ ሰማይ ዝጣበቐልና። እንታይ እቲ ጥብቅነት ከርእየኩም እዩ። ቅድም በጃ ሓሊፉ፣ ድሓር ከ ማእከላይ ዓራቒ ኮይኑ። እምበኣር ማእከላይ ዓራቒ ናብ ዝብል ክኸይድ እየ። እቲ ዓራቒ ክኸውን ኢሉ ኣብ ሮሜ ሳልሳይ ምዕራፍ ዘንበብናዮ፣ ኣብ ካልኣይ ምዕራፍ ቀዳማይ ጢሞቴዎስ ካብ 1 ክሳዕ 7 እንተንቢብናዮ፣ የሱስ እቲ ማእከላይ፣ ቅድም በጃ፣ ድሓር ማእከላይ ዓራቒ። ክልተ ሰባት ተደኣ ተባኢሶምሲ ሓደ ማእከላይ የድልዮም። ክልቲኦም ባዕሎም ክትዓረቑ ይተፋነኑ። እቲ ሓደ ነቲ ሓደ ኣይቅበሎን፣ እቲ ሓደ ነቲ ሓደ። ኣብ ማእከል መፂኡ ሓደ ይተዓረቕ። ማእከላይ የሱስ በጃ ምስ ሓለፈ ኣብ ክንዳና ክቕፃዕ፣ ክህረም፣ ክርገም፣ ሓጢኣት ክስከም፣ ኩሉ በጃ፣ በጃ፣ በጃ ኮይኑ። ካልኣይ ከ ኣብ መንጎ ኣምላኽን ኣብ መንጎ ሰብን ማእከላይ ዓራቒ ኮይኑ። ብኻልእ ዕርቂ ከም ዘሎ ገይሮም ዶ ምሂሮምኻ? ሓሶት፣ ሕስው ኣቢሎም። እንታይ ዶም ክጠቕሱልካ? እንታይ ዶም ክጠቕስልኪ? ከዳናግሩኺ? መፅሓፍ ቅዱስ ትኽክል ዘይፈልጡ እንታይ ዶም ከዳናግሩኻ? ማቴዎስ ምዕራፍ 10 ክጠቕሱልካ እዮም። ሓሰውቲ እንድዮም። ዘይኮነ ጠዋይ መንገዲ እንድዮም። ነቲ ቃል ኣምላኽ ዝጠውይዎ ክጠውዮም እዩ ኸዓ ኣምላኽ። እንታይ ዶም ከርእዩኺ? ማቴዎስ ምዕራፍ 10 ካብ 40 ክሳዕ 42 ከንብቡልካ እዮም። እንታይ ክብሉኻ እዮም? ንኣኻትኩም ዝቕበል ንኣይ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል። መን እዩ ከምኡ ዝብል ዘሎ? የሱስ። ንመን እናለኣኾም? ነቶም ደቀ መዛሙርቲ። ምስ መን ዘለዉ? ምስኡ። ማስ ሽዑ ንዓኻትኩም ዝቕበል ኣነ እንዴት ሰደኩም ዘለኹ? ንዓይ ከም ተቐበለ እዩ። እቲ ንዓይ ዝቕበል ከዓ ነቲ ዝለኣኸኒ እዩ ዝቕበል ኢሉ። መን ልኢኽዎ ንየሱስ? እግዚኣብሔር ኣብ። ስማዕ፣ ዝቕበሎ ንነቢይ ብስም ነቢይ ዝቕበል ኢልዎ። ስለዚ ይለኣኹ ኣለዉ። ንነቢይ ብስም ነቢይ። መን እዩ ነቢይ? እቲ ነቢይ ክርስቶስ። ከም ነቢይ እቲ ዋና ነቢይ ዝኸምዚ ኸማይ ዝኾነ ነቢይ ከተንስኣልኩም እዩ ኢልዎም ዶ? መን? ሙሴ። ኣበይ? ኣብ ዘዳግም 18። ስለዚ የሱስ እቲ ነቢይ፣ እቲ ነቢያት ክዛረብሉ ዝጸንሐ ነቢይ፣ እዚ ነቢይ እዚ ነዞም 12 ክልእኮም ከሎ ብስም ነቢይ ክቕበልዎ እዮም፣ እቶም ዝቕበልዎ ማለት እዩ። ንነቢይ ብስም ነቢይ፣ ነቲ ነቢይ ብስም ነቢይ ዝቕበል ዓስቢ ነቢይ ይረክብ ማለት፣ ኪዱ ኣብኡ ንዘለዉ ሕሙማት ፈውሱ፣ ብስመይ ኣጋንንቲ ውፅኡ ስለ ዝበሎም፣ ኣብኡ ዘለዉ ሕሙማት፣ ኣብኡ ዘለዉ ኣጋንንቲ ዝሕዞም ይፍወሱ። ዓስቢ። ንጻድቕ ብስም ጻድቕ ዝቕበልከ የሱስ እቲ ጻድቕ፣ እቲ ጻድቕ እንታይ ኢልዎም ኣብ ግብሪ ሃዋርያት ምዕራፍ 2? ነቲ ጻድቕ ቀቲልኩምሲ ነቲ በርባን ዓማጺ ክፍታሕ ፈሪድኩም ኣታ ኣቱም ዓመፅቲ ኢልዎም። ኣብቲ በዓል 50 መዓልቲ መን? ጴጥሮስ። ምዕራፍ ክንደይ ኢለካ? ግብሪ ሃዋርያት ምዕራፍ 2። ነቲ ጻድቕ ቀቲልኩምሲ። ግብሪ ሃዋርያት ምዕራፍ 3፣ ይቕሬታ፣ ቁፅሪ 11 ኣብ ጴጥሮስን ዮሃንስን ለጊቡ እቲ ዝተፈወሰ እግሩ ዝሓወየ ሰብኣይ ምስ ፈወስዎ፣ ሽዑ ኩሉ ሰብ ተኣኪቡ። ምስ ተኣከበ ኩሉ እቲ ህዝቢ እናተገረመ ኣብቲ ገበላ ሰለሙን ዝበሃል ናባታቶም ጎየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ "ኣቱም ሰብ እስራኤል ንምንታይ በዚ ትግረሙ? ብሓይልና ብጽድቅና ከም ዝገበርናዮ ስለምንታይ ከ ናባና ትጥምቱ? ኣምላኽ ኣብርሃም፣ ይስሐቅ፣ ያዕቆብ፣ ኣምላኽ ኣቦታትና ንወዱ ኣተንስኦ፣ ኣኽበሮ። ጲላጦስ ክፍታሕ ምስ ፈረደሉ ንስኻትኩም ንዑ ኣሕሊፍኩም ሃብኩምዎን ኣብ ቅድሚኡ ክሓድኩምዎን ኣብ ግዜ ስቕለት። እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነፍሲ ዝቐተለ ሰብኣይ ክምሕረልኩም ሎም። እቲ ጻድቕ ጻድቕ ኢልዎ ዘሎ የሱስ ኢታ ኣቲ ሓሳዊ መደናገሪ ናይ ዝሞቱ ጻድቃን ጌርካ፣ ጸበል ግበሪ ጸበል ግበር እናበልካ ዘስሓትካዮ ዘመን ይኣክል። ኪድ መጽሓፍ ቅዱስ ከም ብሓድሽ ኣንብቡ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሹ ዝልእኮም ዘሎ ንሳቶም ሓደ እኳ ብስም ወደ መዝሙር ደቀ መዝሙር እዮም። ጣሳ ዝሑል ማይ ዘስቲ ነቲ ምዉት ኣስየ ኢሉካ ወይ ንዓይ ኣስየኒ ትብል። ንዓቶም እንዲዮም እቶም ዝለኣኹ ዘለዉ። ኣብ ምድሪ እስራኤል ሃሩር ስለ ዝኾነ ብግዜ ሓጋይ ማይ ከስትይዎም። ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ከመይ ኣብ ቁጽሪ 16 እንታይ ኢልዎ? "እንሆ ከም ኣባጊዕ ናብ ማእከል ተዃሉ ሰደኩም ኣለኹ። ደጊም ጠቢባን ከም ተመን ገርህታት ከም ርግቢ ኩኑ" ኢሉ ሰዲድዎም። ንመን? ቁጽሪ 1 ን12 ደቀ መዛሙርቲ ጸዊዑ ንርኹሳት መናፍስቲ ከውፅዎምን ንብዘሎ ሕማምን ድናሴን ከሕውዩ ስልጣን ሃቦ። ምስ ለኣኾም ዓስቢ ዝረኽብዎ ዘሎ ሕሙማት ይፍወሱ፣ ኣጋንንቲ ይወፁ። ሽም የሱስ። ኪድ ማርቆስ ከዓ ምዕራፍ 6 ኣንብቦ ካብ 7 ክሳብ 13። ወፂኦም ድማ ሰብ ክንሳሕ ነገሩ፣ ኣጋንንቲ ኣውፁ፣ ዘይትለኽዮም ድማ ኣህወዩ። ሓሳዊ ኣይትሓሱ። ተደሊኻ ማርቆስ ምዕራፍ 9 ክበርሃልካ ብሩህ ኣብኡ ገይሩ ቀሪብዎ። ዘታለልካዮ ዘመን ይኣክል። መደናገሪ ከይጠፍእ እብለካ ኣለኹ። ምዕራፍ 9 እንታይ ኢልዎ? ኣብ ቁጽሪ 40 "ዘይበኣሰና ዘበለ ኩሉ ምሳና እዩ። ናይ ክርስቶስ ስለ ዝኾንኩም" ብሩህ ድዩ ሕጂ ኸ? ናይ መን ስለ ዝኾንኩም? ናይ ክርስቶስ ስለ ዝኾንኩም ጣሳ ማይ ዝሑል ብስበይ ዘስየኩም ዘበለ ዓስቡ ከም ዘይስእን ብሓቂ እብለኩም። ክርስቶስ ጠዋይ ህዝቢ ዝጠወኻዮ ይኣክለ። ኣቲ ጠዋይ ኣይትጠወይ ድማ እስኺ። ኣታ ጠዋይ ኣይትጠወይ ብሽም የሱስ። ቃል ኣምላኽ ኣይጥወን፣ ከይትጥወ እብለካ ኣለኹ። እግዚኣብሔር ይመስገን። እምበኣር ክርስቶስ እዩ እቲ ማእከላይ፣ ካልእ ኣይኮነን። ኣበይ ኢለኩም? ቀዳማይ ጢሞቴዎስ ምዕራፍ 2። ኣብ ቀዳማይ ጢሞቴዎስ እቲ ማእከላይ፣ ኣብ ገላትያ እውን ምዕራፍ 4 ማእከላይ። እስከ ነንብቦ። ቀዳማይ ጢሞቴዎስ ምዕራፍ 2 እንታይ ድዩ ኢሉ? ኩሉ ሰብ ክድሕን፣ ስለ ኩሉ ሰብ፣ ስለ ነገስታት፣ ስለ መኳንንት ጸልዩ፣ ሃዲና ብዘይ ህውከት ክንነብር፣ ኩሉ ሰብ ክድሕን፣ ናብ ፍልጠት ሓቂ ከዓ ክመጽእ ዝፈቱ እግዚኣብሔር መድሓኒና ከምዚ ዓይነት ጸሎት እዚ ቅቡል እዩ ምስ በለ፣ ቁጽሪ 5 ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ ዓራቒ እቲ ሰብ ስጋ ዝለበሰ ክርስቶስ እዩ። ሓደ በይኑ እዩ። ኣምላኽ ሓደ በይኑ፣ ማእከላይ ሓደ በይኑ። ተወዲኡ። ካልእ ኣይትውስኸሉ። ነዚ ጽሑፍ እዚ ተፍርሶ፣ ትዕምፅ፣ ትሕሱ። ስማዕ፣ ሓሳዊ፣ መታለሊ። ካልኣይ ከስማዓካ ማለት ኣምላኽ ሓደ በይኑ። ስማዕ፣ ምሳይ በል። ሓደ በይኑ እስከ በል። ሓደ በይኑ እስከ በል። ሓደ በይኑ። እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ። እንደገና ሓደ በይኑ። መን? ክርስቶስ የሱስ ስጋ ለቢሱ ዝመፀ ተበጃዊ ጥራይ ዘይኮነ ኸ ማእከላይ ዓራቒ ይብለካ ኣሎ። ማእከላይ ክውስኸልካ ዶ ሳልሳይ? ዕብራውያን ምዕራፍ 7 ማእከላይ ምዕራፍ 7:25። ካብ 22። ከምኡ ድማ የሱስ መድሕን ዝሐሸ ኪዳን ኮነ፣ ዝሐሸ ሓድሽ ኪዳን ኮነ። እቲኣቶም ሲ ከይነብሩ ናይ ብሉይ ኪዳን ካህናት ብሞት ስለ እተኸልከሉ ብዙሓት ካህናት ሓደ ምስ ሞተት ሓደ ይትካእ ነይሩ ኣብ ብሉይ ኪዳን ኢልዎም። ምሳሌ ናይ ክርስቶስ ኮይኖም ጸንሑ። ሕጂ ግን ትቦትኦም ዝሰከአ ኣክንዲ ኣሮን ሊቀ ካህንን ሊቀ ካህንን ዝኾነ ካህን እንታይ እዩ ዝገብር? ምስ ኣምላኽ የተዓርቆም ነይሩ ብሉይ ኪዳን። የሱስ ሕጂ ካህንና፣ ሊቀ ካህንና። ቁፅሪ 23፣ እቲኣቶም ሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። እዚ ግና የሱስ ንዘለኣለም ዝነብር ስለ ዝኾነ ዘይሓልፍ ክህነት፣ ብዘመናት ዘይልወጥ ክህነት፣ ንሓዋሩ ዝነብር ክህነት ኣለዎ። ስለዚ ድማ ነቶም ብኡ ኣቢሎም ናብ መን? ማእከላይ ስለ ዝኾነ እሱ ብኡ ኣቢሎም ናብ መን? ናብ ኣምላኽ። ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ወይ ክጣበቕ ዝነብር ስለ ዝኾነ ፈጺሙ ኸድሕኖም ይከኣል እዩ። ማእከላይ፣ ማእከላይ 26 ከምዚ ዝመሰለ ክፍኣትን ርኽሰትን ዘይብሉ ካብ ሓጣን እተፈልየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድልየና። ስብሓት ንስሙ ይኹን። ማእከላይ፣ ማእከላይ ዓራቒ ማር ተረዲእኩም ዶ? የሱስ በጃ ዝሓለፈ ኣክንዳና ናይቲ ኩሉ ዝገበርናይ ኣበሳ ተሰካሚ ተረካቢ ዓድዮ ንሱ ኣብኡ ወሪዱ መቕፃዕቲ። ኢሳያስ 53 መቕፃዕቲ ድማ ናብኡ ወሪዱ ብስምብራቱ ከዓ ሓወይና ብሰሪ ገበና ቆሰለ፣ ብሰሪ ኣበሰና ተኸትከተ። ኣብ ብሉይ ኪዳን እቲ ሓጢኣት ዝገበረ ሰብ ሓንቲ ኣበር ዘይብላ ገንሸል፣ ሓንቲ ኣበር ዘይብላ ድኻ እንተኾይኑ ርግቢ ሒዙ ይመፅእ። ኣበር ዘይብላ ክኸውን ኣሎ። ትኻኒ ሪኣ ኣበር ከም ዘይብላ ምስ ረኣየ እምበኣር እንታይ ኢኻ ጌርካ ብሎ። ኢድካ መንብሮ ኣበይ? ኣብታ ገንሸል። ጤል ትኾነ ጤል፣ ንፅህቲ ትኹን ጥራይ ማለት ሲ ካብቶም ዝብልዑ እንስሳ ኢልዎም ኣሎ ኣብ ብሉይ ኪዳን። ርግቢ ሒዙ ይመፅእ። እንታይ ኢኻ ጌርካ ተናዘዝ እስከ ኢድካ እምቢርካ ብሎ። እቲ ኩሉ ዝገበሮ ሓጢኣት ናብታ እንስሳ ይሓልፍ ኣሎ። ኣብ ክንዲኡ ትሕረድ በጃ ትኸውን። በጃ ጥራይ ድዩ? ማእከላይ ምስ መን? ምስ ኣምላኽ ሓደ በይኑ ኣምላኽ ዓራቒ ኸ ሓደ በይኑ፣ በይኑ። ስማዓታ፣ ስምዕ በጃኺ፣ ስማዕ። ዘይቃል ኣምላኽ ዝነገሩኻ ንሓዋሩ ደርብዮ። ይኣክል፣ ይኣክል። ተደሊኻ ባዕልኻ መርምሮ ጽሑፍ። ማእከላይ ክብሪ ንስሙ ይኹን። ማእከላይ ኣብ ዕብራውያን ምዕራፍ 9 ክረኣየልና ኣብ ቅድሚ ኣምላኽ ማእከላይ ዓራቒ ኮይኑ ታሽዓይ ምዕራፍ 23 እምበኣር ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ ኣብ ብሉይ ኪዳን እዩ ምስሊ ብምስሊ ስርሓያ ዝበሎ ሙሴ ምስሊ እያ ነይራ። እሳ ናይታ ላዕሊ ሓቂ ምስላ ኣብ ታሕቲ ነይሩ። እቲ ሰማያት እቲ ሰማያዊ ግና እቲ ናይ ብሓቂ ንርእሱ ግና ካብዚ ብዝሐሸ መስዋእቲ ክጸሪ ክዕረቕ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኣ ናብታ ሰማይ ኣተወ እምበር ኣብታ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ክዓርቕ ኩሉ ዝገበሮ መስዋእቲ ንኣምላኽ ከርእዮ ኣትዩ። እቲ ኩሉ መስዋእቲ ከዓ ኣብ ቅድሚ ኣምላኽ ብቑዕ ኮይኑ ተረኺቡ። ዓሪቑና፣ ዕርቂ ረኺብና፣ ሰላም። ሮሜ ምዕራፍ 5 ቁፅሪ 1 ምስ ኣምላኽ ብእምነት ካብ ጸደቕና ኢሉ ብደሙ ምስ ኣምላኽ ሰላም ኣለና። ዕርቂ፣ ዕርቂ ረኺብና። ሮሜ ምዕራፍ 5 ካብ 1 ክሳብ 11 በጃኻ ኣንብቦ፣ በጃኻ ኣንብብዮ። ማእከላይ ጠበቓ ክዛረበ ድሕሪ ማእከላይ ኣበሳ እንተገበርና፣ ድሕሪ ናብኡ ህይወትና ምግዛእና፣ መንፈስ ቅዱስ ናባና ብክርስቶስ ምስ ኣመንና፣ ሕድገት ሓጢኣት ጥራይ ብደሙ ምንጻህ ዘይኮነስ መንፈስ ቅዱስ ኣባና ይሓድር። ንዓይኒ ሓጢ መሓረኒ ምስ በልናዮ፣ ንየሱስ ክርስቶስ ንዓ ኣብ ውሽጠይ ሕደር ምስ በልናዮ ይኣቱ እሞ ብድሕሪኡ ብጽድቂ ክንነብር የኽእለና። ሓጢኣት ተገበርና ግን ጠበቓ ኸውን። ጠበቓ፣ ጠበቓ እንታይ እዩ ዝገብር? ፈራዳይ ኣሎ፣ ከሳሲ ኣሎ፣ ተኸሳሲ ኣሎ፣ ጠበቓ ኣሎ። ሓጢኣት ክገብር ከሎ ኣነ ተኸሳሲ ይኸውን። በዚ ኸ ብጸጋመይ ሸይጣን ከሳሲ ይኸውን። ኣነ ተኸሳሲ፣ ሰይጣን ከሳሲ፣ እግዚኣብሔር ፈራዲ። መን ከጣበቕ? ኢየሱስ ኣብ የማነይ ደው ይብል። ኣነ ስሌኡ ደመይ ኣፍሲሰ። ኣብ ብሉይ ኪዳን ነይሩ ተዝኸውን ተቐዳመይቲ ዝገበረ ሓጢኣት በጃ በጊዕ ኣምፂኡ ኣሎ። ሕጂ ሓጢኣት ምስ ገበረኻ ናይታ ዝገበረ ሓጢኣት ገንሸል መምፀአ ነይሩ። ግን ኣነ ኩሉ ሳዕ ክመውት ኣየድልየንን እዩ። መስዋዕተይ ንሓዋሩ ሓንሳእ እተገብረ እዩ እሞ ክንሳሕ ከሎ ተኣሚኑ ይበደል እሞ ኣነ ኸዓ ደው ይብል ይብል። ደሙ ይዛረብ፣ መስዋዕቱ ይዛረብ፣ ይጣበቕ። ኣበይ ንረኽቦ እዚ? ቀዳማይ መልእኽቲ ዮሃንስ ምዕራፍ 2። ቀዳማይ መልእኽቲ ዮሃንስ ምዕራፍ 2 ይጣበቐል። እዚኣቶም እንታይ ኢሉ ኣብ ራእይ ዮሃንስ ምዕራፍ 7? እዚኣቶም እንታይ እዮም? ክዳውንቶም በቲ ደም ገንሸል ዝሓፀቡ። መጀመርያ ምዕራፍ 1 ቁፅሪ 4 ስጋዕ 6 ራእይ ዮሃንስ ከ እግዚኣብሔር ብደሙ ሓፂቡ ካህናትን መንግስትን ንዓኡ ናቱ ዝገበሮ መን ገይርዎም? ቅድም ኣብታ መጀመርያ ዝሓፅበና ኣምላኽ። ድሕራይ ግን ብምንሳሕ ብደሙ ንሕፀብ ብእምነት ንሱ ስለ ዝጣበቐልና። ቀዳማይ መልእኽቲ ዮሃንስ ይብል ኣሎ። ቀዳማይ መልእኽቲ ዮሃንስ ምዕራፍ 2፣ ኣቱም ደቀይ ሓጢኣት ኣይትግበሩ፣ ምእንቲ ከይትገብሩ እዚ ጽሕፈልኩም ኣሎ። ሓጢኣት ዘደፋፍሩኹም ሰባት ተልዮም ተጠንቀቑ፣ ከይትገብሩ ጽሕፈልኩም። ሓደ እኳ ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣለና፣ ንሱ ኢየሱስ ክርስቶስ እቲ ጻድቕ እዩ። ኢየሱስ ክርስቶስ ብጽድቂ ይምጉት፣ ብጽድቂ ይዛረብ፣ ብጽድቂ ደው ይብል። ንሓጢኣት ሸለ ዝብል ኣምላኽ የብልና። ተጣቢቑ እዩ ዘናግፈና፣ ናብ ሰፈርና ዝመልሰና፣ ከሳሲና የርሕቆ። ዘካርያስ ምዕራፍ 3፣ ትንቢት ዘካርያስ ክዳውንቲ ረሳሕ ገይሩ ኢያሱ ኣብ ቅድሚ ኣምላኽ ምስ ቀረበ፣ ረሳሕ ማለት ሓጢኣት እዩ እሞ ኣብኡ ድማ ከሳሲ ነይሩ። ስማዕ ሰይጣን ኢሉ፣ እግዚኣብሔር ይግናሕካ፣ እቲ ንየሩሳሌም ዝሓረ እግዚኣብሔር ይግናሕካ። እዚ ካብ ሓዊ ተመንጠለ እያድ ዶ ኣይኮነን? እያድ ማለት ብሓዊ ክነድድ ዝጸንሐ ዕንጨይቲ ካብ ውፅእ እንተቢልካ ከይነድድ ዝተመንጠለ ማለት እዩ። ተመንጢሉ ዶ ኣይኮነን? ኣነ እምበኣር ስልዩ ጣበቕ ኣለኹ ኢሉ ዘካርያስ ምዕራፍ 3 ትንቢት ዘካርያስ ንኢያሱ። ድሓር እቲ ጥቕኡ ዝነበረ ክዳኑ ቀይረሉ፣ ቀይሩሉ፣ መጠምጠሚኡ ቀይረሉ፣ ቀይረሉ። ንጹህ ኢኻ ድሕሪ ከሳሲ የብልካን ኢሉ ተጣቢቑ ነግፊዎ ዶ? እግዚኣብሔር እንታይ ድዩ ኢሉ ኣብ ዘካርያስ ምዕራፍ 3? ኣታ ሰይጣን እግዚኣብሔር ይግናሕካ ኢሉ። መን? እግዚኣብሔር። ንመን? ነቲ ሓደ እግዚኣብሔር። መን እቲ ሓደ እግዚኣብሔር? ክርስቶስ። ስጋ ዝለበሰ ክርስቶስ ተጣቢቑ የድሕነና። የሱስ እምበኣር ተበጃዊና፣ ማእከላይ ዓራቂና፣ ጠበቓና እዩ። እግዚኣብሔር ይመስገን። እምበኣር ንጸሊ። ሕጂ እውን ከናግፈካ እዩ። ሕጂ እውን ሓጢኣትካ ተናዘዝ። ፈውሲ ኸዓ ኣብኡ ኣሎ። ብቁስሊ እዩ ሓዊሁ። ተበጅዩካ እዩ፣ ተበጅዩካ እዩ። ንጸሊ። ኣብቲ ኢድኩም ዝሕመኩም ኢድኩም ኣንብሩ። በየሱስ ስም ኣታ ሕማም ኪድ ውፃእ። ብስም የሱስ ረግመካ ኣለኹ። ንቆንቆነ ሓወይ በየሱስ ስም። መን ኩን መን ብዘይገድስ ካብ ርእሲ ክሳዕ ከብዲ እግሪ በየሱስ ስም ኢዶም ኣብ ዘንበርዎ ሓዊ እግዚኣብሔር ሕለፍ። ብስልጣን ወዲ ኣምላኽ ኪድ ርሓቕ። ብሓይሊ ትንሳኤ፣ ብሓይሊ ስም የሱስ በየሱስ ስም ተነቐል፣ በየሱስ ስም ውፃእ፣ በየሱስ ስም ተነቐል። ሕረር ንደድ ደልዮም ይሰኣንዎ። ሕጂ በየሱስ ስም ተበንቆስ፣ ሳግላ ከም ዝብንቆስ ተበንቆስ፣ ቀሸም ንሓዊ ከም ዘንድዶ በየሱስ ስም ንደድ። ኪድ ኪድ ሰይጣን ኪድ በየሱስ ስም ኣሜን።